ንዕሸይ፣ ንዕሸይ። ዓጓስተይ። ወይ በዓል ፋና። ወይ በዓል ፋና። እንዳተቆነና፣ እንዳተቆነና፣ እንዳተመሸጣ፣ እንዳተመሸጣ፣ እንዳተቆነና። ወይ በዓል ፋና። ጋተን፣ ጋተን። ጋተን ዘጋዕደን። ጋተን፣ ጋተን። ገዲም ዘጋዕደን። ወሰን፣ ወሰን። ገዲም ዘናውሰን። ጋተን፣ ጋተን። ገዲም ዘጋዕደን። ኣመተት ግመና። ሆየ። ሆየ ዘይበለ። ሆየ። ኣባን ኣከለ። ሆየ። ሆየ፣ ሆየ። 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 ሆየ! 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 ሆየ ዘይበለ! ሆየ! ገባና ጎለ! ሆየ! ሆየ ዘይበልካ! ሆየ! ኣነ ዝምነ ንዓመታ ብሓባር ከም ዛቕኒ። ኣነ ዝምነ ንዓመታ ብሓባር ከም ዛቕኒ። ወይ ዘበዓል ፋና ስዕዳና ኢለን ክዕብዳና። ወይ ዘበዓል ፋና ስዕዳና ኢለን ክዕብዳና። ወይ ዘበዓል ፋና ስዕዳና ኢለን ክዕብዳና። ክዕብዳ። ኣተመሸጣ። ክዕብዳ። ኣተኳሓላ። ክዕብዳ። ኣተመሸጣ። ክዕብዳ። ክዕብዳና ኢለን ክዕብዳና። ኣነ ዝምነ ንዓመታ ብሓባር ከም ዛቕኒ። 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 ታይ! ኣነ ዝምነ ንዓመታ ብሓባር ከም ዛቕኒ። ዋና ዶ፣ ዋና ዶ፣ ዋና ደምሕረና ዶ፣ ዋና ዶ፣ ዋና ዶ፣ ዋና ደምሕረና ዶ፣ ዋና ዶ፣ ዋና ዶ፣ ዋና ደምሕረና ዶ፣ ዋና ዶ፣ ዋና ዶ፣ ደምሕረና ዶ፣ ዋና መርሓባ ክቡራት ተዓዘብቲ፣ ከመይ ቀኒኹም? ርሑስ በዓል ቅዱስ ዮሃንስ ኣብ መላእ ሃገር ዘለኹም ኤርትራውያን። ሎሚ ፍልይ ዝበለ ትሕዝቶ ሒዝና መጺና ኣለና። እቶም ቀደም ትፈልጥዎ መዘኻኸሪ፣ ነቶም ዘይፈልጥዎ ኸኣ ቁሩብ ሓበሬታ ተረኸቡ። ኣብ ወጻኢ እትርከቡ እውን እቶም ዝዓበኹምሉ ናፍቖትኩም ተውጽኡ ትዝክርዎ፣ ነቶም ዘይፈልጥዎ ኸኣ ቁሩብ ሓበሬታ ይኸውን። ርሑስ በዓል ቅዱስ ዮሃንስ። ንዓመታ ከምዚ ኢልና ብሓባር ከነውዕሎ ተስፋ ንገብር። ብዓቢኡ ሓይልታት ምክልኻል መራሕቶምን ተመራሕቶምን ከመይ ኣለኹም? ሳላኹም ኮሪዕና ሞቕና ንነብር ኣለና። ሃገር ንዘለኣለም ትለምልም፣ ኤርትራ ንዘለኣለም ትንበር። ኣጋይሽ ዓዲምና መጺና ኣለና። ካብ መንደፈራ ውጽእ ኢልካ ኩዶ ፈላሲ እዩ። እንታይ እዩ እቲ ትሕዝቶ? ክሳዕ ፍጻሜ መደብና ምሳና ክትጸንሑ ተስፋ ንገብር። ዓበይቲ ዓድን ወራዙትን ከምኡውን በዚ መንእሰያት ባህላዊ ኩሉ ንሃንሰ መስቀለ ዝምልከት ክዳውንትን ገልገለ መስቀልን ተሰሊመን ከምዚ ትርእይወን ዘለኹም። እምበኣር ክንቅጽል ኢና። ነዚ ሎሚ ለቢሰዮ ዘለኹ ባህላዊ ልብሲ ዓቢ ዲዛይነር ኣብርሃም ስልጣን ዳይኖም እስኪ ማዕሪግኪ ክንርእየኪ ብምባል ንሱ ዘዳለዎ ጥልፊ ተኸዲነ ኣለኹ። ብስም ኩሎም ተዓዘብቲ የመስግኖ። ርሑስ በዓል ቅዱስ ዮሃንስ ንዓኻን ንስድራ ቤትካን። ክቡራት ዕዱማት፣ ዕድመ ኣኽቢርኩም ኣብ መዓልትኹም ምጽባይኩም ብጣዕሚ ነመስግን። ነዚ ክውን ንምግባር ዓጢቑ ዝተዳለወ ምምሕዳር ዞባ ደቡብ ከኣ ብጣዕሚ ነመስግን። እሞ በዛ ናይ ሎሚ ንግሆ ዶ ክንጅምር? ኣብ ቅዱስ ዮሃንስ ሲ ስለምንታይ እያ ገዓት ትብላዕ? ተኽኢሉ ኩሉ ሰብ ሲ ንግሆ ትንኣስ ትዕበ ገዓት እዩ ዝለክፍ። ሕጂ መን ኣሎ ከዕለና ዝኽእል እስኪ? ኣጋጣሚ ጥዑም መዓልቲ ግበረልና። ኣሜን። ምስ ወይዘሮ ማናዊን እንኳዕ ከምዚ ገጽ ንገጽ ንራኸበሉ ኣብ ብርሃነ መስቀሉ እንኳዕ ተቐልቀልና። ዝኾነ ኮይኑ ገዓት ምብላዕ፣ ገዓት ጠስሚ እቶ፣ ጥሜት ውፃእ ዝበሃለሉ ቅንያት እዩ። ገልገለ መስቀለ እንኳዕ ተቐልቀለ፣ ቅዱስ ዮሓንስ ንዓመታ ከም ዝተመለሰ እንዳልካ ዝዝመሮ ሳምንቲ እዩ። ገልገለ መስቀለ ጽቡቕ ተቐልቀለ፣ ኣባ ኣብርሃም ጢጡ ክጎይ ጠሪጡ፣ ቅዱስ ዮሓንስ እንዳልካ ዝድረፎ ሳምንትን ቅነ ጽጋብን እዩ። ኣብ ሩፋኤል ከኣ ገዓት ይብላዕ። ወላ ዓርቢ ትኹን ወላ እታ ትጽውም ረቡዕ ድያ ትውዕል? ረቡዕ ሕጂ ብልምዲ ስጋ፣ ጠስሚ፣ ኮታ ናይ ጥልላት ወይ ብልዖት ኣይለክፍን እዩ ህዝብና። ሸዓኣ ግን ገዓት ትብላዕ። እሳ ኸ ከመይ እያ? እሳ እውን ነፃ ዝገበራ እያ። ምስኣ ምስዚ ተተሓሓዘ ኣዋርሕ እንድዩ። ምስኡ ተተሓሓዘ ኮይኑ ሸዓ መዓልቲ ዓባይ በዓል ተባሂላ ጥልላት ክትበልዕ ዝተፈቐዶ ብጎይታና ኢየሱስ ክርስቶስ ኮይኑ ስምዓኒ እምበኣር ምሉእ ኣይሓዝኩዋን። ግን ኮይና ትስምዓኒ። እቲ ኣቦታትና ዘጽንሕዎ ባህሊ ቀደም ኣብ ጥሜትን ኣብ ጸገምን ክረምቲ ኩሉ ግዜ ጥሜት ተጋጥሞም ነይሩ እዩ። ሕጂ ይድረፉ ንረዩ ሳላ ብርናሃዮ ግዜ ሓሊፍናዮ ካሒዳ ምሉቕ ኢላ ከይዳ ገለ ዝተባህለ እውን ብዙሕ ጥሜታት ተጋጥም ነይሩ እዩ ኣብዛ ሃገርና። ሕጂ እቲ ምልክት ናይቲ ሩፋኤል ገዓት ዝግበር እንታይ እዩ? ወለድና ካብቲ ጥሜትን ጸገምን ሳላ ሓምሊ ዝሓለፍዎ ካብቲ ሓምሊ ሓሊፎም ናብ ሓድሽ እኽሊ ይሰጋገሩ ስለ ዘለዉ ናቱ ምልክት እዩ እቲ ገዓት። ክገዓት ዝተኻእለ ሩፋኤል ሕጂ ካብ ክረምቲ ናብ ብርሃን፣ ካብ ሓምሊ ናብ እኽሊ፣ ካብ ሓምሊ ናብ ጠስሚ፣ ኣጅቦን ጠስምን ከብቲ ወሊደን ሽዑ ይሕለባ ጽቡቕ፣ ጠስሚ ጽቡቕ ይሕቆን፣ እኽሊ ኸዓ ሓድሽ እኽሊ ኣቱ ስለ ብኡ ምኽንያት እዩ እቲ ኣብ ሩፋኤል ገዓት ክግበር ዝተኻእለ። መጺና ኣለና። እቶም ቀደም ትፈልጥዎ መዘኻኸሪ፣ ነቶም ዘይፈልጥዎ ኸዓ ቁሩብ ሓበሬታ ተረኸቡ። ኣብ ወጻኢ እትርከቡ እውን እቶም ዝዓበኹምሉ ናፍቖትኩም ተውጽኡ ትዝክርዎ፣ ነቶም ዘይፈልጥዎ ኸዓ ቁሩብ ሓበሬታ ይኸውን። ርሑስ በዓል ቅዱስ ዮሃንስ። ንዓመታ ከምዚ ኢልና ብሓባር ከነውዕሎ ተስፋ ንገብር። ብዓቢኡ ሓይልታት ምክልኻል መራሕቶምን ተመራሕቶምን ከመይ ኣለኹም? ሳላኹም ኮሪዕና ሞቕና ንነብር ኣለና። ሃገር ንዘለኣለም ትለምልም፣ ኤርትራ ንዘለኣለም ትንበር። ኣጋይሽ ዓዲምና መጺና ኣለና። ካብ መንደፈራ ውጽእ ኢልካ ኩዶ ፈላሲ እዩ። እንታይ እዩ እቲ ትሕዝቶ? ክሳዕ ፍጻሜ መደብና ምሳና ክትጸንሑ ተስፋ ንገብር። ዓበይቲ ዓድን ወራዙትን ከምኡውን በዚ መንእሰያት ባህላዊ ኩሉ ንሃንሰ መስቀለ ዝምልከት ክዳውንትን ገልገለ መስቀልን ተሰሊመን ከምዚ ትርእይወን ዘለኹም። እምበኣር ክንቅጽል ኢና። ነዚ ሎሚ ለቢሰዮ ዘለኹ ባህላዊ ልብሲ ዓቢ ዲዛይነር ኣብርሃም ስልጣን ዳይኖም እስኪ ማዕሪግኪ ክንርእየኪ ብምባል ንሱ ዘዳለዎ ጥልፊ ተኸዲነ ኣለኹ። ብስም ኩሎም ተዓዘብቲ የመስግኖ። ርሑስ በዓል ቅዱስ ዮሃንስ ንዓኻን ንስድራ ቤትካን። ክቡራት ዕዱማት፣ ዕድመ ኣኽቢርኩም ኣብ መዓልትኹም ምጽባይኩም ብጣዕሚ ነመስግን። ነዚ ክውን ንምግባር ዓጢቑ ዝተዳለወ ምምሕዳር ዞባ ደቡብ ከኣ ብጣዕሚ ነመስግን። እሞ በዛ ናይ ሎሚ ንግሆ ዶ ክንጅምር? ኣብ ቅዱስ ዮሃንስ ሲ ስለምንታይ እያ ገዓት ትብላዕ? ተኽኢሉ ኩሉ ሰብ ሲ ንግሆ ትንኣስ ትዕበ ገዓት እዩ ዝለክፍ። ሕጂ መን ኣሎ ከዕለና ዝኽእል እስኪ? ኣጋጣሚ ጥዑም መዓልቲ ግበረልና። ኣሜን። ምስ ወይዘሮ ማናዊን እንኳዕ ከምዚ ገጽ ንገጽ ንራኸበሉ ኣብ ብርሃነ መስቀሉ እንኳዕ ተቐልቀልና። ዝኾነ ኮይኑ ገዓት ምብላዕ፣ ገዓት ጠስሚ እቶ፣ ጥሜት ውፃእ ዝበሃለሉ ቅንያት እዩ። ገልገለ መስቀለ እንኳዕ ተቐልቀለ፣ ቅዱስ ዮሃንስ ንዓመታ ከም ዝተመለሰ እንዳልካ ዝዝመሮ ሳምንቲ እዩ። ገልገለ መስቀለ ጽቡቕ ተቐልቀለ፣ ኣባ ኣብርሃም ጢጡ ክጎይ ጠሪጡ፣ ቅዱስ ዮሃንስ እንዳልካ ዝድረፎ ሳምንትን ቅነ ጽጋብን እዩ። ኣብ ሩፋኤል ከኣ ገዓት ይብላዕ። ወላ ዓርቢ ትኹን ወላ እታ ትጽውም። ረቡዕ ድያ ትውዕል? ረቡዕ ሕጂ ብልምዲ ስጋ፣ ጠስሚ፣ ኮታ ናይ ጥልላት ወይ ብልዖት ኣይለክፍን እዩ ህዝብና። ሽዓኣ ግን ገዓት ትብላዕ። እሳ ኸ ከመይ እያ? እሳ እውን ነፃ ዝገበራ እያ። ምስኣ ምስዚ ተተሓሓዘ ኣዋርሕ እንድዩ። ምስኡ ተተሓሓዘ ኮይኑ ሽዓ መዓልቲ ዓባይ በዓል ተባሂላ ጥልላት ክትበልዕ ዝተፈቐዶ ብጎይታና ኢየሱስ ክርስቶስ ኮይኑ ስምዓኒ እምበኣር ምሉእ ኣይሓዝኩዋን፣ ግን ኮይና ትስምዓኒ። እቲ ኣቦታትና ዘጽንሕዎ ባህሊ ቀደም ኣብ ጥሜትን ኣብ ጸገምን ክረምቲ ኩሉ ግዜ ጥሜት ተጋጥሞም ነይሩ እዩ። ሕጂ ይድረፉ ንረዩ ሳላ ብናሃዮ ግዜ ሓሊፍናዮ ካሒዳ ምሉቕ ኢላ ከይዳ ገለ ዝተባህለ እውን ብዙሕ ጥሜታት ተጋጥም ነይሩ እዩ ኣብዛ ሃገርና። ሕጂ እቲ ምልክት ናይቲ ሩፋኤል ገዓት ዝግበር እንታይ እዩ? ወለድና ካብቲ ጥሜትን ጸገምን ሳላ ሓምሊ ዝሓለፍዎ ካብቲ ሓምሊ ሓሊፎም ናብ ሓድሽ እኽሊ ይሰጋገሩ ስለ ዘለዉ ናቱ ምልክት እዩ እቲ ገዓት። ክገዓት ዝተኻእለ ሩፋኤል ሕጂ ካብ ክረምቲ ናብ ብርሃን፣ ካብ ሓምሊ ናብ እኽሊ፣ ካብ ሓምሊ ናብ ጠስሚ፣ ኣጅቦን ጠስምን ከብቲ ወሊደን ሽዑ ይሕለባ ጽቡቕ፣ ጠስሚ ጽቡቕ ይሕቆን፣ እኽሊ ኸዓ ሓድሽ እኽሊ ኣቱ ስለ ብኡ ምኽንያት እዩ እቲ ኣብ ሩፋኤል ገዓት ክግበር ዝተኻእለ። ሕራይ። ካብ ማርያ ኣትሒዙ ካብዚ ፍልሰታ ዝበሃል እዚ ከምዚ ዓይነት ስነ ስርዓት ወይ ጽምብል ንበሎ፣ እዚ ዮሃንሰ መስቀለ ኣብ ማርያ እስኪ እንታይ እዩ ዝግበር? ፍልይ ዝበለ እስኪ ብወገንኩም ኣብ ከባቢኹም ትዝክርዎ፣ ነዊሕ ዓመታት እንዲና ድሕሪት ንመልሰኩም ዘለና። ኣብ ማርያ እንታይ እንታይ ይግበር? ብወገን ደቂ ኣንስትዮ፣ ብወገን ደቂ ተባዕትዮ። ፍቓደኛ ድየ ክዛረብ? እዋ፣ ናይ ግድን። ከመይ ሓደርኩም ጀማዓትና ማዕሪና? ጽቡቕ መዓልቲ ኢሎም መዓልቲ ነዛ ሓፍትና ረኺብና፣ ብርሃን ዝኾነት ሓፍትና። ንሕና ከዓኒ ኣብ ኣርባዕተ ሓሙሽተ ዓመትና ተረኻኺብና ምሳኻትኩም ብኽብሪ ሰላም ይብል። ንሕና ማርያ ኪዳነ ምህረት እያ ትውዕል፣ ክፍላ ንብላ ብግእዝ ማለት እዩ። ኣብታ ክፍላ ከምዘን ደቅና ገረንኦ እኒሀዋ ተሻላሊምና ኣሽንዳ እየን ንጅምር። ንተኣኻኸብ ኢና፣ እታ ሽዓ መዓልቲ ኢና ንተኣኻኸብ፣ እታ ማርያ መዓልቲ። ተኣኻኺብና በዚ ብላዕሊ ተኾይና ብታሕቲ ተኾይና ጀሚርና ኣሽንዳ እንዳበልና፣ ኣሽንዳ ምየ፣ ኣይ ጓል እንድየ ክፃወት እየ እንዳበልና፣ እንዳዘለልና ናብኣ ከማኸ ንኣቱ ሓደ ገዛ። ኣቲና ኣሽንዳ፣ ኣሽንዳ፣ ወዲ ዓደይ ብወራ ውርዶ ክሰብራ ኢደይ እንዳበልና ንኣትዋ። ኣሸንዳ? እወ፣ ኣሸንዳ። እንታይ ትኽደና ኸ ሽዑ? ጀዲድ? ጀዲድ ከምዚ ገረን እኒሀ ዋላ ኢና ንኽደን። እዚ መለይ ግን ንልምን ኢና። ንልምን። እንታይ ትልምና? እዚ ቅናት ሕዛብ። ንልምን ብሓጋዩ ነቀባጥረልና ነታ በዓልቲ ገዛ ዘለዎ እንድያ ክስቶ ኣለዎን። ኣብ ኣለዎ፣ ኣቦይ ገረዝግሄር ኣለዎ፣ ሓደ ኣለዎ ኢልና ንልምን። ለሚንና ከምኡ ጌርና ኣሲርና እዚ ገረን እኒሀ ዋላ ንገብር ኢና። ካልእ እንታይ ትገብራ? ሽማግለ ከም ዝገራተን እየ ዝሓፍትና ቃለቤት ነይሩ፣ ቃለቤት፣ ኣርባን ቃለቤት ዝብልዎ ንገብር። ሰቑሬን ኣርባን ነይሩ፣ ወርቂ ነበረን ንገብር ንሕና። ከምኡ ክንገብር ከለና እንዳተፃወትና መፂና፣ ኣጋፋረያ ክፈትለይ፣ በረያ ክፈትለይ እንዳልና ንኣትዋ። ሕያወይቲ ኮይና ምሳና ሳዕሲዓ ዕልል ኢላ ተቐቢላ ቃሪሕት ገራ እኽሊ ትበና። ቃርሒት እንታይ እዩ ሕጂ? እዚ ንእሽተለይ ሰፍኢ ኣለ ከም ዘርእላ ናይ ጣፍ መዝርኢቶ ንብላ ንሕና። ኣለዋ፣ ኩሉ ቋንቋ ኣለዋ። እዎ፣ ምኽንያቱ ሲ እስኹም ኣብ ከባቢኹም ዝበሃል እቲ ካልእ ዘይፈልጦ እንተ ደኣ ኮይኑስ ክርድኦ ኢለ እየ ጽቡቕ ዘምጽኣ ኣለኺ። ዘለኹ። ሕጂ እወ፣ ኣብታ ደርፊ ግን ትማሊ ኢለ እየ ኣሸንዳ ትብል ጠቒስክለይ እያ ከምጻልክ ዘለኺ። እንድየ፣ ናብኣ እንድየ ክመጽእ እሞ፣ እታ ኣሸንዳ ኢለዮ እኮ እየ ንኣማኑኤል፣ በባህልና ኣለና። ሓደ ዓዲ ከለና እውን ካብ ጎደቦ ናብ ጎደቦ ዝፈላለ ኣሎ ኢለዮ እየ ትማሊ። ከከም ዓድና ደሓን ቀሰይ ጌርክ ንኹላህና ክትሓትና ኸ። ንመጽእ ተኸሊኣትና ትሕባእ ውሻጠ ከይትህብ፣ ሓንቲ ኣንጎሎ እኽሊ ከይትህብ ትሕባእ። ንወዲ ሰን፣ ንወዳዲ ሰን፣ ኣብ ኣለዋ ንሰን፣ ኣብቲ ንእዲ ተዃላ ዒፈን እንዳልና ንደርፈላ። እታ ኣብያትና፣ እታ ኣብያትና፣ ምንጽረፋ ኢልና ጸርፊ ንጅምር። እዚኣ እንታይ ኦማ ዘይትለሓጼ፣ ጣጢዕ በቑላ፣ ማይ ስዋኣየ ንብላ። ያንታይ ኦማ ዘይትለሓጼ ታጢብ ዑላ ማይ ስዋኣይ ድፋ ድፋ ዝጨኑ ስዋኣየ ካብ ኣፍ ደገ ዝምለስ ጋሻየ እንድዕላ ኣዲኣየ ንብላ። ሕጂ ከም ኣብነት ዳሕነይ ዋላ ጥዑም ጥዑም ስለ ዘይሸተተ ገዛኣስ ጋሻ ሃድም ማለት እዩ። ኣዜበይ ገልዒ እንታይ ትበልዒ ጥጥቆ ሰበረ ምስ ጥረምረ፣ ኣዜበይ ገልዒ እንታይ ትበልዒ ጥጥቆ ሰበረ ቁራዕ ዝሓደረ ንብላ። ትጎየና ዘሎ ጎልጎል ኣብ ደንቢያ ዘሎ ከዓ ንሰርቕ ኢና። ሕራይ ሕጂ ኣብ ከምኡታት ኣቲና ክንሰርሕ እንድሕር ኮይና ኣዝዩ ሰፊሕ እንዲ ብመዓልቱ ነዚ ጥራሕ ኣተኲርና ዘይንገብረሉ ምኽንያት የለን። ሕጂ ግን ንስለ ቅዱስ ዮሃንስ እንዲና ተኣኻኺብና ዘለና። እታ ናይ ኣሸንዳ እስኪ ንገራና። ኣሸንዳ ኣብዚ ከባቢ ነይሩ ድዩ ቀደም? እንታይ ትገብራ እሞ ኣብ ኣሸንዳ? ኣብ ኣሸንዳ እሞ እንታይ ትገብራ? እንታይ ትኽደና? ከማ ኢና ንኽደን። ከማ ዝፀንሐት እያ ጀዲድ። ጀዲድ ኢኻ ትኽደን። ምሸት ግን ተን መራዑ ምሸት ክፃወታ ከለዋ ጥልፊ ናይ መመርዓዊ ኢና ኣለዎ ጠወፋ ዓዲ ሓረ እዩ ነይሩ። እስኪ መዓስ ኢኽን ትገብርኦ? መን ይሰርሖ? ንስኽን ዲኽን ትሰርሓለን? ባዕለን ድየን ዝሰርሐኦ? እተን ኣዴታት ወላ እተን መንእሰያት? ባዕልህና ኢና ንሰርሖ፣ ጓላት እየን ዝሰርሐኦ። ኣዋልድ ዝሰርሐኦ? ብቕድሚት እያ ትኸውን፣ ብድሕሪት ኣይኮነትን? ትመልእ እያ። ንኹሉ እያ ትኸውን። መሊእና ኢና በባዕላና ነናና ኢና ንሰርሕ። ነናትና። ነናና ንሰርሕ። ኣርኪብክናሉ ኢኽን እዚ ኣሸንዳ ጸወታ? ሓሊፍናዮ እኳ ኣዴታትና ከማን ነይረኖ እየን። ብዙርያ ከምዚ ትኸውን ማለት እዩ። ብኸምዚ ጌርኪ እንዳዘለልኪ ኢኺ እንዳጎየኺ ኢኺ ትጻወቲ ኣሸንዳ እንዳበልኪ። እዚ ሽዋሕ ሽዋሕ ይብለልና፣ እቲ እዚ ዘሎ ጫሕ ጫሕ ይብለልና፣ ብዘይናና ሽዋሕ ሽዋሕ እንዳበልና ንዘልል ነምጽእ። ዮሃንስ ይኸውን፣ ዮሃንስ ምስ ኮነ ስዋ ንጸምቆ። ስዋ ጸሚቑና ምሸት ከምቶም ደቅና ጓይላ ጻወቱ ዝሕልሕል ተኢሎም። ከነዝልለኪ ዶ ሰን ክደርፋልኪ? እወ። ትዘሊ ዶ? ከምዚ እናገበርኪ ዘሊ ዶ? ኣነስ ኣሪገ ኮይነ እምበር ዝዘለልኩ። እስኪ ድረፍላ። ኣሽንዳምየ ኣይጓል እንድየ ክፃወት እየ ኣሽንዳ ወዳደይ ወራውዶ ሰብራ ኢደይ እንዳልና ኢና ንፃወት። ኣሽንዳ ወዳደይ ወራውዶ ሰብራ ኢደይ ንዓኺ ኢና ንልምነኪ ዘለና ሕጂ። ኣሽንዳ ወዳደይ ኣጆኽን ኣጆኽን በላ ሕጂ ስራሕ ኣለኹ። መብፅዓ ኣትው ዝገብረለን ሕራይ። ኣሽንዳ ምፅእ ኢላ እሳ ተፈትያ ትበና ተዘይባ ንውሻጠ ታድየነን ዓበይቲ ጓላ ምስ ሓዳራ እንግዳ ደገብራ ኢላ ትሃድም ንውሻጠ እሞ ንፅረፋ ሳንዳይ ንፅረፋ ንፅረፋ። እዚኣታይ ኦማ ዘይትለሓፅ የበልኒ ጆኺ። እዚኣታይ ኦማ እንጣጢዕ ቡቕላ። እዚኣታይ ኦማ እንጣጢዕ ቡቕላ። ድፋ ድፋ ዝጨኑ ስዋየ ካብ ኣፍ ደገ ዝምለስ ጋሻየ እንድዕላ ዲኣየ። ሕራይ ይኣኽላ በላ እዚኣ። ይኣኽላ ይኣኽላ ኣብ ካልእ ክንከይድ። የገልዒ እንታይ ትበልዐኒ? ጥጥቆ ሰበረ ኣዜበይ ገልዒ ጥጥቆ ሰበረ። ጽንሕነ እንትንሸራሙጥ ኣይ ኣነ ነሬት ምርዓዋ ግዳ ናይ ስሳይ ሸግርኪ እና ዘለና ኣቕሓ ኣቦኻ ኣቢልና ጭልጥ ጉድጉድ ኣፍርስ ዕንጨት ኣፍርስ ደጎል ኣፍርስ ኣቢልና ንኸይድ። ሕራይ በላ የቐንየልና። ዮሃንስ ምስ ኮነ ንፃወት ንዒ ዮሃንስ ምስ ኮነ ምሸት ያተን ከም ዘለዎ እየን ንዘልል። ሳይሕዙ እሳቶም ከበሮ ሒዞም ጭሮኦም ሒዞም ይፃወቱ ኣወዳት። ሕና ንስዕስዕ ትፅውት ንሓድር። እንታይ ኮይኑ እዚ ዘይድፋኣሉ ዘይግበር ዘሎ ሕጂ? ስለምንታይ ተረሲዑ? እዚኣ ንኩልኹም ትምልከት እያ። እወ ደሓን ኣሎ እንድዩ ደሓን እሱ ደኣኒ ናባኻትክን እንዲ ዝምልከት ዝደፋፍኦ ይረኸበን ተሪፉ እምበር ስጋዕ ዝትማሊ ኣነ ዝምርዖ ተፃዊትና ኢና። ትፅውት ምስ ሓደርና ሽዑ እንታይ ንብል? ወጊሓ ዶ ጋናየ ይብል እቲ ጎርዞ እቲ ዓብዪ። ወጊሓ ዶ ጋና ወጊሓ ዶ ጋናየ ኸይድ ደንቤና ይብል። ሕራይ እዚ ሲ እቲ ኣዝዩ መሳጢ ዝኾነ ፀወታ ባህላዊ ፀወታ እዩ። ሕጂ ሲ ክቕፅል ነይርዎ። እንታይ ክግበር ኣለዎ ትብሉ? ኣብ ካልእ ከባብታት እውን ኣብ ኣቡነ ኣንበስ ይፅወት፣ ቀደም እውን ኣብ ከባቢ ኣስመራ ኣብ ገለ ቦታታት ይፅወት ነይሩ ዝብሉ እውን ረኺበ ኣለኹ። ሕጂ እዚ ሲ ከመይ ዝበለ ክቡር ባህሊ፣ መሳጢ ባህሊ እንከሎ እናሃሰሰ ኸይዱ። ምናልባት ሰውራ ነይሩ፣ ብዙሕ ነገራት ገልጠምጠም ኣቢሉና እንድዩ። ሕጂ ኸ እንታይ ኮይኑ ዘይትስእ? እስከ ኣብዚኣ እንታይ ክግበር ኣለዎ ትብሊ? ብመሰረት ሕቶታተይ ክንከይድ እምበር ኣውዒሉ ዘሕድር ፅዋታት ኣለኩም። ሕራይ። እወ፣ እዚ ናይ ቀደም ባህሊ ብዙሕ እንዲ ሃሲስና ደሎ። ኣሽንዳ ይኹን ብዙሕ እዚ ባህሊ ናህና ኩሉ ኣብዛ ሃገር እዩ ተፈጢሩ እቲ ባህሊ። እንተኾነ ግን ኣይተወደበን፣ ድባራብሮ ይረኸበን። ኩሉ ከምዚ ደይ ንፈልጥ ኮይና እምበር መሊኡ ኣለና እቲ ንፈልጦ ናይ ባህሊ ናይ ቀደም መሊኡ ኣሎ። ኣሽንዳ ሕጂ ኣይተወደበን፣ ክውደብ ኣለዎ። እንድሕር ተወዲቡ፣ ዘተባብዖ ተረኺቡ፣ ዝበለጸ ኮይኑ ክመጽእ ይኽእል እዩ። ስለምንታይ እሞ ናይ ኣዴታትና ናይ ኣሕዋትና ናይ ቀደም እዩ ጸኒሑ። ስለዚ ኣነ እንታይ እየ ክብል፣ ደተባብዕ ክረክብ ኣለዎ፣ ክውደብ ኣለዎ። ሓንቲ ባህሊ ሲ ነዚ ተቕውም ባህሊ ክትህሉ ኣለዋ እየ ድብል።